ኤስሮም አብጥቆም እንዳቀረበ አብዝመጻሉ ክልቴም ክሳቆም ምስራየ ህርቃኑ ሸራራኽ ስለዝበለ በጉያ ተሓንዲዱ በመኻድ አዘንጊ አፍንጮ በቦክስ ንክሓርሙ ኢዱ በኃይሊ መሰደደም ቀድሚ አብ አፍንጫ ሳሚ ብጽሖ ኤደን አብ ቅድሚ ሳሚ ደው በመባል ዋልታ ክትኮኑ ኸላ ሳሚ ድማ ሓንደበት ስለዝኾኑ ነፍሱ ክከላኸል ድንን ስለዝበለ ደም ንደም ኮይና ክትሰጣሕ ጊዜያዊ ሰደትን ነዚ ምስራይ ክልቲኦም በቅጽበት እናብዓበሉ የግዳስ ሳሚ በኃይሊ ንኤስሮም ሰዓቢሉ ከባቢ አፍደገ ገዝኦም በጽያም ስለዝነበሩን ሰፍሲፉ ማዕጾ ተማይቱ ከፊቱ ንውሽጢ ገዛ ሂዝባ በመእተው አብሳሉን አደቂሱ ነቲ ዝፈስስ ዝነበረ ደም በቲ ጻዕዳ ማልኡ እንዳደረዘ አትኤዶ ሓፍቴ በጃሕ ክትበራበር ፈትን እንዳበለም ሸበድበዳ ብዝሕም ደሓን ተእቶ ግና ካይደምጌት ሓለዋታ ፈለጠት የግዳስ ደም ብቐሊሉ ጠጠ ክብል ስለዘይ ክኣለም ዝገብሮ ጠፊኡ ለዓልን ታሕትን በለ ኤስሮም ደድሕሪኡ ሲኢቡ ስለዝነበረ ግና ንኣ ሕክምና ክወስደ መኪና ዓብደገላ እንዳበለ ወጠጥ ክብል ጀመረ ጉዳይ ገዲፉ ክበኣስ ስለዘይመረጽ እምበር ሽዑ እንተ ዝጨፈላለቆ ኣይመጸልአ ነይሩ ሳሚ ኣታ እንታይ ክትገብር ኣቲኻ ናብ ዝገዛ በዓል ስለዘለኽዋ ሰላሕ ኢካ ውፃእ ምስኡ እንዳተዛረበ ካብ ጅብኡ ሶፍቲ ድሕር ምውፃእ ነቲ ደም ዝውፅእ ዝነበረ ክልተ ቀዳደ ኣፍንጫ ኣቢሱ ሰፍሲፉ ናብቲ ኣብ ቀረባ ገዛውቶም ዝርከብ ፋርማሲ ተበገሰም ኣንተ ሓወይ ንኣባ ጓል ሰብ ከይትቀትል መኪና ክላስ እንዳበለ ኤስሮሙን ደድሕሪኡ ካብ ምግባይ ኣዴው ኣለን የግዳስ ሳሚ ገዲ ከይገበረሉ እታ በክልተ ኢዱ ሓቂፉ ዝጎይ ኣብቲ ፋርማሲ በጽሕም ደሓኒቱን ዘድሊ ቀዳማይ ረድኤት ሂቦም ኣረጋጊኦም ኣፋነዎም ሳሚ ግና ገለ ካይትኮኑ ስለዝፈርሐ ንዝያዳ ምርግጋጽ ናብ ሕክምና ንኺድ እንተበላኳ ደሓኒ ጥራሕ ኢላ ስለዝዓበየት ንገዝኣ እንዳተመልስ ከለዉ ኤስሮም ኣከንዲ ዝኸይድ መመሊሱ ምስ ሳሚ ወጠጥ ስለዘብዝሐ ዝተወድኦ ሳሚ ከበኣሶ ክብል ግና በጃኻ ሳሚ ሓወይ እዚ ሓደ ጽሉን የበሎ ምእንታይ ክትብል ስለዝበለቶም ካይፈተወ ገዲፍዎ ንገዝኦም ኣተወ ኤደን እቲ ቁፅሪ ሓደ ጸልዐ ኤስሮም ምዃንያ ትፈልጥ ንሱ ኣይኳንዶ ክትንገፋ ንሓንቲ ካልኢት ትኹን ኣብ ቅድሚኣ ደው ክብል ክጸረብ ድሌት የብላን ቀዳማይ በደል ገና ክሓወየ ከሎ ጨዊው ካልኣይ በደል ምፍጻሙና ሓዋሩ ዘይሓስስ በሰላ ዝኽሪ ኣብ ሓንጎላ ሰኒዱላ እዩ ሳሚ ገጻ ንክትሕፀብ ምስ ሓገዛ ኣብ ሳሎን ኮፍ ምስ በሉ እቲ ተግባራ ዋላ እኳ ሓደገኛ እንተነበረ ግና ምእንቲ ክትከላኸሉ ከምኡ ምግባራ ኣብ ልዕሊ ዘለዋ ብርቱዕ ፍቕሪ ስለዝበለ ሕጉስ ፈንጭሕ በለ ተሓጓሱ ኣብ ገጹ ርእዩ ስለዝነበረ ኤደን ስለዘስተባሃለትሉ ስምዓ ሳሚ ብምንታይ ፈሸሸኽ ትብል ከም ዘለኻ ኣይሰሓትክዎን ከም ሓወይ ክትጉዳኣኒ ስለዘይደለኹ ንስኻ ገለ ምስትኸውን ከምዘይጥዕመኒ ስለዝፈለጥኩ ከምኡ ገይረ እምበር ብካልእ ካይትሓስቦ ምስ በለቶም ደሓንሱስ ንቀዳማይ ክፍሊ ተምሃራይ ከምኡ በልዮ እንዳበለ ምስ ነፍሱ ብሓቂ ኣነ ደኣ ከም ኣፍቃሪ ርኢኺ እንዲመስልኒ ምስ በላ እንዳሰሓቐ ናይ ውሽጣ ስምዒት ኣጸቢቓ ስለዝትፈልጥ ንምሰል ግና ካብ ክሳን ላዕሊ መን ኢሉካ ኣነ ከም ሓወይ ዝሓስበካ ፍቅሪ ዶ ገለ ኣይተልዕል ምስ በለቶ እስከየዱ ኣገሂድክ ንገርኒ የፍቅራከይ ንክትብልንሲ እንታይ ክገብር ኣለኒ ሎማ ኣንተ ዝገበርከይ ነገር መመሊሰ ከም ዝፈተውክን ከም ዘፍቅረክን እዩ ገይሩኒ ምስ በላ ሃላ ሳሚ ሓወይ ኣነ ኣኻ ዝበቀ ሰብ ኣይኮንኩን ኢለ ደጋጊመ ነጊረኪ ኣይትሰምዕ እንድኻ ግዳ ኣፍንጫይ ቃንዛ ይገብረላ ኣሎ ኣታ ኢድ ኤስሮም ኮይኑ እምበር ኢድካ እንተ ዝኾንሲ ምስመትኩ ነይረ ምስ በለቶም ዘረባ እሞ ኣይተጠፋፍኢ ምክንያት ንገርኒ በጃኺ ከተጸለል ከለኹ ምስ በላ እዝስ ኣይገድፈንን ስለዝበለት በቃ ሓደ ኣርክ ነይሩኒ ካብኡ ጠኒሰ ምስ ጠለበኒ ኣብ ወርሒ ዘይመልእ ጊዜ ኣስዲደዮ ሓዲመ ወፂ
محازي دو قال زبالكوخا حسي مبركسا حجي نام محازي انت زخون دحاي كي رخب قصق مسبالكو يمسلكا بجاخا دحراجي قوسلاي كي تحكو يفكرا كيدو قال عيت بلاني مسبلتو قنات انسي اسدي ديو كتول كلا سنبيدو إيدو أم آتي عافي هزو فازيزو تعريفو نبرام كنسخون والحدا كملسي تسمعن أزيو زانتاي هاك أي آسم بيدوكا مسكم زعانت سبب فقري انتي عبسلكا كيدك أعرف رأسي زرن له انتا بلد كهدي فاتو نامدك أسعى بلد زي سمعو زربا حاسو تقونلو بتعمي بحاجة تمني نعاب السقطة عفانيا مس نفسو للحازة انت يدقى كريوا كلوكم عن السبب زي تمثل معاس كاركي واتو الجنح حنجار كل عدو يكونتن عبي فليتاتو تماحيرات فترة زعاكل كتقتل عسديل كزربالو انت كنديت تشكنيا حاسة كتكون اللو عنبر كترأي خلاها كمو زي تمثل مخوان حق كتكون تقليا بزي مكنات اندافتو تنكنسا كاباي كترحق امس فتنتن اتون سبات على مكنتي نيغر ديا صيرها تخير زلا حجس كدنص الله دي كحزن لولاس انتاي لك ازغبرت غيرا مصيا كاب كل سب تحبيات نبر زلا اسكم زين سبات هيوت كموحد ترغم زلو سلازي كونه نفسي كقصعلني فقري امخني مس بسلا زلو سب نابرا مغبر نقصال اندات قوزها منباري سلازي فقر زبحال مزاغال يبلين حقي اندي نفسو كأمن زك على كتصعر مخانو مسحلن او تردادئو بين الال كاب آكر حق علني بزبل تريل قال زازموم إذن هجون دقيمة تحسو مهلا بتعمكو انت حزنا يقداس انت ربحو سلسخونا تصبو غيركي انت دابله وشت امورال سلزحبا كترغاغا تقالست كونغنا حاسوت ابرأس حاسوت اندا دراربت نزي مسكين سبون كي تحاسي بنت صارو سلسته سكفت رقعس انا تنخنيكا كتبك جمرت اسرام ايدن هيوتاز اكل نسامك تكفل مدلا بتعمل الاقن عبساچ ويو لألي فتنة بابور تونچفون كيدو ابارت اقيو نزي ويسكي اندا چلطه يازمزم نبرم سامي نزاوال انتي غير كالا مخان دحن نقرو غيزي دليت كاكو نمبر كاب قرما خارحقه ناتي خغبراي ازي سقيلكا ايكونن انا بفقري اندا تصللكوس مسكال حغبغب كتبل اناكم بففوت كرخبك سلازدلخين بر داغي مچوي نيموساد اقمسي اني كونكون اتي بروسس اندو ايسلت كاريكي ناخي كايونانكو كابز ادي وصي مالت دما زي حسامي نسامست حسب بوكس مقبالا ابقميو اندا تغتر سلازبساچوم نتاملت ترمز ويسكي طام مبالو قصلم دغزون سامي غوداني سامي ادن كتحاساسو ما يترفن انت كنو اندابلو ننهدوم تحم يبلو نبروم اتمنتايسي سام كزربا يكون سلام كبلا سلازي رايوم ايدن بوغنا كم قدما كون لا دليتاكو انت كنا كيساب زقبصني انت كورين صغاي وليلا سكت بله لسانز مرصات سقطم غنا نتجزا كبدت فطر ليو انت رخو اندابلون
ምምርማሮም ቀፂሎም የግዳስ ጥብ ትብል መልሲ ይረኸቡን ምስመሮም ግና ሓደ ካብ ወዲ ገዝኦም ተኣኪቦም እንዳተደረሩ ከሎም ስማዕ ሳሚ ዋላ ኤደን ስምዒ እዘን ሰለስተ መዓልታት እንታይ ኮንኩም ኣለኹም ቃሲምና ኮነ እዚ መግቢ ክንበላ ኣይከኣለን ተባኣይስኩም ወራ እንታይ ፀገምኩም ምስ በለ መን ክምልሰሉ እዚ ኩሉ ሰው ኣስቂሎም ይህንኹ ነበሩ ነዚ ምስዓየ ስም ኤደን ንሳሚ ዘኮር ነገር ጌር ከደኺ ሳሚ ከምዚ ኢሉ ክንፋሕ ርእየ ፍልጥ ምስ በላ ኣነ ደኣ እንታይ ከኮርዮ ንስኹም ብልኡ ፀጊበ ምባል በድድ ኢላ ገና ከብዳ ከይመልአ ገዲፋቶም ከደት ሳመኸ እንታይ መልስኻ ምስ በለ ዘይት ምሕረና ምባል ንሱን ኣዲ ገዲፉ ተስአም እዞም ሰባት ደኣ ዘይተዓዩ ንስኹም ከገለ ዘስተባሃልኩም ወይ ዝሰማዕኩም ኣሎ ምስ በለ ነቶም ዝተረፉ ደገዝኡም ከም ዝፋቃሩ ጥራሕና ኣስተብሂልና ምስ በሉ ኩሎም ብሰሓቕ ከርተንበሉ ሳሚ ዋላ እኳ ካብ ክሳን ላዕሊ ኤደን ምሳይ ትኸይድ ጓል ኣይኮነትን ይብል እንተነበረ ውሽጡ ግና ብፍቕሪ ይቃፅል ነበረ ክንስኹኑን ብከምዚ እንተቐፂሉ ከም ባላንቹና ተነፊሁ ቀድሚ ምትኳሱ ነዚ ነገር ካስተንፍሰሉ ዝኽእል ሓሰስ እንዳበለ ኩሉ ሓደ ነገር ኣብ ኣእምርኡ ተቐልቀለ ምእንትን ኤደን ከተረስኦ ካልእ ጓል መሓዝ ምእንተረስኡን ሓንቲ ይፈተውከ ትብሎ ጓል ስለ ዘላ መሕደሚ ክጥቀመላ ምስ ነብሱ ስለ ዝተረዳድአ ቴሌፎን ኣውፂኡ ናብኣ ምስ ደወለ ሄሎ ዝብል ድምፂ ሊድያ ብተሓጓስ ተቐበሉ ብኣካል ክረኽባ ከም ዝደሊ ሓቢሩ ቆፂሩ ምስ ተፋነዋ ኣብቲ እሙር ሰብ ዝነበረ ሆቴል ዋላ ሓደ ከገደሻ ብተሓጓስ ነጢራ ክምስምስ እንዳበለት ኮፍ በለት